كم حزي سعين ساو مبرقا ودنم وكبو سلك لدى معفيتا بسرطة تتكمار قدم مر أياما للنت وداقيقا أو دفع معدل علي ملحان محي خلصنا زينة عوت ጽንዓትን ጅግንነትን መለለይኡ ዝኾነ ሓየት ሰራዊት ትግራይ ወፍሪ ፀሓይ ብራቕ ዝጀመሮ መጥቃዕቲ ሕዙ እውን ኣጠናኺሩ ብምቕጻል ብዕለት 26 ጥቅምቲ 2014 ዓ ም ብሰለስተ ኣንፈት ኣብ ልዕሊ ሰራዊት ፋሽስት ኣብዪ ኣሕመድ ብዝወሰዶ መጥቃዕቲ እቲ ቀንዲ ኣንፈት ኣብ ጊምባ መቕደላ ዩኒቨርስቲ ዝርከብ ኣቕሲታ ዓሪዱ ዝነበረ ናይ ጸላኢ መበል 31 33 34 72 ክፍላተ ሰራዊት ናይ ምዕራብ እዝ ሓይልን ፍሉይ ሓይሊ ኣምሓራን ንኣምሓራ ሳይንት ክከላኸልን ግስጋሰ ሰራዊትና ክዕንቅፍን ዝተቐመጠ ኾይኑ ሓየት ሰራዊትና ብዝወሰዶ መጥቃዕቲ ምዕራብ እዝ ሙሉእ ብምሉእ ብምድምሳስን ኣጽዋሩን ንብረቱን ብምምራኽን ሓደ ታንኪም ሓደ በእምፐም 9 ድሽካም 420 ሚሜ ሞርታር 282 ሚሜ ሞርታር 50 ዝተፈላለየ ዓበይትን ማእኸለወትን ምካይን 25 ዝተፈላለየ ሬድዮ ርክብ ብኣሽሓት ዝቝጸር ፈኪስን ማእኸለወትን ብረታት ሓደ መኪና ሙሉእ ዝተፈላለየ ጥይትን ብበዝሒ ናይ ሞርታር ቁምቡላን ብምምዛዕ ኣማራ ሳይንት ክከላኸልስ ይትረፍ እቲ ስዕረት ዝለመደ ድሁል ሰራዊት ሙሉእ ብምሉእ ብሰራዊትና ተሓምሽሸሎም እቲ ካልኣይ ኣንፈት ካብ ደሴ ዝተበገሰ ሓይልና ተረፍ መረፍ ናይ ደቡብ እዝ ኣብ ክኩፍቱን ጥባሲትን ዝነበረ ሓይሊ ሙሉእ ብምሉእ ደምሲሱ ንመርሃ ቤቴን ሰላሌን ዝወስድ መስመር ቆሪፁ ንቕድሚት ይምርሸሎም እቲ ሳልሳይ ኣንፈት ካብ ወገል ጤና ንምዕራብ ኣንፈት ዝተበገሰ ሰራዊትና ኣብኡ ዝነበረ ናይ ኣምሓራ ፍሉይ ሓይልን ሚሊሻን ብምድምሳስን ክበታተን ብምግባርን ላዕላይን ታሕታይን ዳውንት ዝበሃሉ ከባብታት ተቖጻጺሩ ንፋስ መውጫን እስቴን መስመር በቲኹ ንቕድሚት ይምርሸሎም ሓየት ሰራዊትና ህላወ ትግራይ መሊኡ ውሑስ ክሳብ ዝኾን ዝወስዶ ዘሎ መጥቃዕትታት ኣጠናኺሩ ይቕጽለሎም ወተሃደራዊ ኮማንድ ሰራዊት ትግራይ 27 ጥቅምቲ 2014 ዓመተ ምህረት ወባተለቀስከም ዝሕዚ ሳይንሳዊ መብረካ ውድሎም ውግቡ ስልክለተ